ከመይ ትቕንዩ ክቡራት ተኸታተልቲ ቬኑስ ሚድያ? ያው ንሎሚ ድማ ኣብ ናይ መደብ ኪነ ያሬድ ኣዋርድ ሽልማት ማለት ተረኺብና ኣለና። ያው ናይ ሎሚ ዓመት ሽልማት መን እዩ ክወስዳ፣ እንታይ እንታይ እዩ ክካየድ ሽልማት ማለት እዩ፣ ኩሉ ክንርኢ ኢና። እስካ መወዳእታ ሓቢርኩምና ክትጸንሑ በዚ ኣጋጣሚ እንዳተላበውና ምሳና ጽንሑ። ሰናይ። እንኳዕ ኣብ ሰላም ኣራኸብና። እንኳዕ ሰላም ጸናሕካ። ጽቡቕ። እስኪ ስምክን ከምኡውን ትሰርሕሉ እንታይ ይበሃል እስኪ? ስመይ ስኬት ንጉስ ይበሃል። ቲክቶከር፣ ተምሃሪት ምናምን፣ ኢንፍሉወንሰር፣ ሶሻል ሚድያ ኢንፍሉወንሰር። እሺ፣ ጽቡቕ። ያው ኣብ ሎማዓንቲ ኣብ ናይ ኪነ ያሬድ ሽልማት ኢና ተረኺብና ዘለና። ኪነ ያሬድ ድማ ንኻልኣይ ዓመቱ እዩ ዝካየድ ዘሎ እሞ፣ እስኪ ከመይ ረኺብክዮ ሎማዓንቲ እቲ ድባቡ፣ ከመይ ረኺብክዮ? ወይ ካብ ናይ ዓሚ እንታይ ዝተፈለየ ርኢኺ? ብጣዕሚ እዩ ደስ ዝብል፣ ደስ በሃሊ ዝግጅት እዩ እኒኦ፣ ደስ በሃሊ ምድላዋት እዩ እኒኦ። ካብ ንዓሚ ኢለ ብዝበለፀ እዩ ተዘጋጅዩ እኒኦ እና ደስ በሃሊ እዩ። ጽቡቕ። እሺ፣ ከም ህዝቢ ከምኡውን ድማ ብፍላይ ድማ ከም ከየንቲ እንታይ ረብሓ ኣለዎ ኢልኪ ትሓስቢ? እዚ ምድላው እዚ ከመይ ዓይነት ረብሓ ኣለዎ ኢልኪ ትኣምኒ ከም ስኬት? ልልኾነ ይኹን ኣብ ኪነ ጥበብ ለሎ ሰብ ተበረታትዖ ተለኻ፣ ይግበአካ ኢልካ ትሽልሞ ተለኻ፣ ብዙሕ ነገር ትገብረሉ ተለኻ፣ እሱ ለ ልለዓለ እዩ እቲ ነገር፣ እሱ ላገበረ፣ ላጎበዘ፣ ላጠንከረ ልኸድና ከምዚ ዓይነት ምድላዋት ክዳለዉ ተለዉ ለኣናሽቶ ይኾነ ለዓበይቲ ኾነ ጽቡቕ ልኾነ ነገር ልክፈጥሩ፣ ሓቦ ልክገብሩ እዩ ልገብሮም እና ያው መሊኡ ክልተ ሰለስተ ካልኦት ኣዋርድታት ይዘጋጀዩ በሃሊት እየ። ጽቡቕ። ካብ ናይ ዓሚ ሎሚ ዘበን ዝተወሰኹ ኣለዉ፣ ከም ፊልምታት ዝበሉ በብሕድሕድ ተዋሰእቶም ዝሽለምሉ ባይታ ተፈጢሩ ኣሎ። ንቐጻሊ ዓመት ከኣ እንታይ ክውሰኽ ኣለዎ ኢልኪ ትሓስቢ? ልቐጻሊ ኣብ ምንም ዓይነት ኣብ ኣርት ሞያ ዝሰርሕ ሰብ፣ ዋላ ጋዜጠኛ ክኾን ይኽእል እዩ፣ ዋላ ኢቭን ሓደ ቤስት ተዋሳኢ ጥራሕ ተለይኮነ ተስፋ ልበሃዎ ተዋሳኢ፣ ዋላ ዓበይቲ፣ ኢቭን ሕዚ ንኣብነት ዓበይትና ንእሽተይ ሰባት ብሓደ ንምውድዳር ንእሽተይ ይኸብድ እዩ። ሶ ንዓበይቲ ሰባት፣ ለንኣሽተይ ሰባት፣ ልጋዜጠኛታት፣ ኣብ ኣርት ዓለም ለሎ ብጠቕላላ ልብሙሉእ ሰብ ዲዘርቭ ልገብሮ ዓይነት ነገራት ተትዘጋጀ ደስ ይብለኒ ፐርሰናሊ። ኢቭን ቲክቶከራት ለ ማለት እዩ፣ ኣብ ዓድና ለ ንሸለም። በዚ ኣጋጣሚ ኣብ ናይ ኢትዮጵያ ዝተኻየደ ናይ ቲክቶክ ክሪኤቲቭ ማለት እዩ፣ ኣብኡ ከዓ ከም ትግራወይቲ ብልፅቲ ከምኡውን ከም ነኽብረኪ ፅቡቕ ዓወት ሒዝክልና መፂእኺ እሞ፣ ኣብ ትግራይ እውን እስኪ እቲ ነገርስ ብኸመይ ክቕፅል ኣለዎ ኢልኪ ትሓስቢ? ኣብ ትግራይ ለ ከምኦም ዓይነት ምድላዋት ክፍጠሩ እኒኦም፣ ክዘጋጀዉ እኒኦም። ምክንያቱም ብዙሕ ናይ ስራሕ ዕድል ሒዝልካ ይመፅእ። ሓደ ሰብ ተሸላሚ ኮይኑ ክቐርብ ተሎ ብዙሕ ብቲ ሞይኡ ጥራሕ ለይግንዮ ነገር ብቲ እውቅና ወይም ብቲ ለግንዮ ኣፍልጦ ሒዙሉ ልመፅእ ነገር እኒኦ እና ኩሉ ሰብ ለ ልክሽለም ኢሉ ክፅዕር እዩ፣ ልክሽለም ኢሉ ክጉብዝ እዩ። ሶ ኣርት ክበዝሕ ተሎ ያው ብዙሕ ነገራት ሒዝልና ይመፅእ እዩ እና ይዘጋጀየልና በሃሊት እየ። ጽቡቕ። እሺ፣ ያው ከምዚ ኢሉ ድምቕምቕ ኢሉ ድማ ጽቡቕ ይሓልፍ ኣሎ፣ ይቐጽለልና። ንቐጻሊ ዓመት እውን ከምዚ ኢሉ ክቕጽል ኣሎ በሃሊ ኣነ እውን። ከም ቬኑስ ሚድያ ንዝሃብክና መብራህርሂ ግን ካብ ልብና ነመስግን፣ የቐንየልና። ኣነ ለ ስለ ዝጠየቕኩምኒ የቐንየለይ። ዴቭ ሓወይ፣ እንኳዕ እስኪ ብሰላም ኣራኸብና። እንኳዕ ብዳሕና ጸናሕኻትኩም። ጽቡቕ። እሺ፣ ሎማዓንቲ ኣብ ናይ ኪነ ያሬድ ኣዋርድ ሽልማት ኢና ተረኺብና ዘለና። ኪነ ያሬድ ከም ዝፍለጥ ንመበል ካልኣይ ግዜ እዩ ተዳልዩ ኣብ ጽቡቕ ከይዲ ዝርከብ እሞ፣ እስኪ ከም ህዝቢ ከምኡውን ድማ ብፍላይ ድማ ከም ከየንቲ እንታይ ዓይነት ረብሓ ኣለዎ ኢልካ ትኣምን እስኪ ዴቭ ሓወይ? እወ፣ ኪነት ማለት ኣጠቓልል ኣቢልና ንሪኦ ተለና ነጸብራቕ ማለት እዩ። ናይ ህዝብኻ ጸገሙ፣ ሓጎሱ፣ ብዙሕ ነገሩ እተንጸባርቐሉ፣ ውሽጡ ዓቑርዎ ዝነበረለ እስኻ ላብ ጋህዲ ትገብረሉ፣ እሱ ኢሉ እውን መፍትሒ ልክመጽእ ብልተወሰነ መልክዑ ብኡ ልክዕ ለለ መምሃራይ ዝኾነ ነገር ሒዝካ ለለ ህፃውንቲ ልመሃርሉ፣ ዓበይቲ ልመሃርሉ ብዙሕ ነገር ማለት እዩ ኪነት። ዛትስ ዋይ ልዚ ልሰርሕ ኣካል ኣብ ዓድና ኪነት ብዙሕ ዋላ ኣታዊ ትርከበሉ፣ ናዚ ልሰራሕኻሉ ዋጋ ገወዝ ቀጽለሉ ተባሂልካ ምብርትታዕ ለ እቲ ሓደ ዓብዪ ነገር እዩ እና ሃምዚ ዝበሉ ኢቨንታት ኪነ ያሬድ ብቻ ከይኮነ ካልኦት ተልበዝሑ ለ ደስ ይብለኒ፣ ኣነ ብጣዕሚ ይሕጎስ ማለት እዩ። ጽቡቕ። እስኪ ብፍላይ ሎሚ ዓመት ካብ ናይ ዓሚ ዝተወሰኑ ዝተወሰኹ ኣለዉ። ዓሚ ብደርፊ ከምኡውን ብበዝሒ ናይታ ይባል ፊልም ነይሩ እሞ፣ ሎሚ ኸኣ ብብዝሕ ዝበሉ እስካብ ናብታ ሰዓት ነንሕድሕድ ኣትዩ ናብ ጽቡቕ ደረጃ እናተመሓየሸ ይኸድ ኣሎ። ንዓ ቀጻሊ ዓመት እንታይ እንታይ ክውሰኽ ኣለዎ ወይ እንታይ ክስተኻኸል ኢልካ ትሓስብ? እወ፣ ደስ ዝለካ ነገር ያው ወያ ኣሕና ለት ዕድል እቲ ኩነታት ኣይተመቻቸየና ኮይኑ እምበይ ብፊልም ኢንዳስትሪ ንምምጻእ ሓሲብና ነርና ኢና፣ ግን ብቲክቶክ ገጽ ቦኽ ኢልናሲ ንእሽተይ ደይተሓወሰ ዛራ ቲክቶክ ንዓመታት እተሓወሰልና በሃሊ እየ። ካብኡ ብልተረፈ ብጣዕሚ እዩ ጽቡቕ። ካብዚ ብልበለጸ ለ ካብዚ ልሓሸ ነገር ለ ሰብ ሃፍቲ ናይ መንግስቲ ኣካላት ኣትዮምዎ እዚ ነገር እዚ ልበለጸ ካብዚ ንላዕሊ ተበረታቲዑ ብዙሓት ከየንቲ ልወጽሉ፣ ልዙ ኣይኽእል ልብለ ሽልማት ዝርእዩ ኣነ ለ ክሽለም ብልብል ተለዓዓልነት ተላዒሉ ምእንቲ ክሽለም ይወስኽ። ዝዘርፊ ሃምለሎ ኮይኑ ናይ ቲክቶክ ለ ትወስኽ ባህሊ እያ። ኣነ ብወገነይ እውን ናይ ቲክቶክ ይወስኽ ባህሊ እየ። እስኪ ዴቭ ሓወይ፣ ሎሚ ዓመት ከም ትሪኦ ኣለና እዩ፣ ብድምፂ እውን ብዙሓት ዝተመረፁ ኣለዉ እዮም። ግን ድማ ብፍሉይ እስኪ ሎሚ ዓመት መን ክወስዳ እዩ ኢልካ እስኪ ትግምት ንስኻ ከም ናትካ ሓሳብ? ዋይ፣ ኩሎም ተለወስድዋ ደስ ምበለኒ ኣነ። ኩሎም ፍሉይ ግን እስኪ መን ይወስዳ ይመስለካ? እንድዒ ብምንታይ ዘርፊ? ማለት ብጠቕላላ ሓደ ሰብ ክወስድ እንድዩ። ብሓፈሻ ብኩሉ ዓይነት መዳይ ሓደ ሰብ ክወስድ እዩ። ካብ ተዋሳእቲ፣ ካብ ደረፍቲ፣ ብኩሉ ዓይነት መልክዑ ንኩሉ ዝብል ሓደ ክምረፅ እዩ። እስኪ ካብ ኩሎም ግን እዚ ሓደ ሰብ እዚ መን ይመስለካ? ዋይ፣ ከቢድ እዩ። ብሓደ ምርኣይ ይሕሸና። ካብ ድሓር እከለ ኢለ ልዋረድ ማ ምርኣይ ይሕሸኒ እሞ ተኾይኑ ካልኣይ ዋላ ኢንተርቪው ትገብር። ስለዚ ዴቭ ሓወይ ንዝሃብካና መብራህርሂ ከም ቪኤንሲ ሚድያ ብጣዕሚ ኢና ነመስግን። የቐንየልና። ኣነ ለ ክብረት ይሃበለይ። ሰላም ለዓድና፣ ሰላም ለህዝቢ ዓለም ብምልኡ፣ ሰላም ልተፈናቐልቲ ለዓዶም ልምለስሉ ግዜ ይግበረልና። ቴንክ ዩ ብራዘር። ብስራት ገብረስላሴ ይበሃል። ኣዋ። ሞያኻ? ሞያይ ማ ሕዚ ቲክቶክ ደ ክብል ያው ንሸግር ፈለኹ እያ። ከለኻ ምስ ናይ ፓስፖርት ተተሓዘ። እዋ፣ ፓስፖርት ሞያይ በቃ ሕዚ ስርሐይ ስራሕ ጀሚረ ይትብል። ጽቡቕ። እስኪ ሎማዓንቲ ኣብ ናይ ኪነ ያሬድ መደብ ኢና ተራኺብና ዘለና። ንኻልኣይ ዓመት ዝካየድ ዘሎ መደብ ማለት እዩ። ኣብዚ መደብ እዚ ከም ህዝቢ ከምኡውን ከም ከየንቲ፣ ብፍላይ ድማ ከም ከየንቲ እንታይ ረብሓ ኣሎ ኢልካ ትኣምን ምስ ሓወይ? ሓሪፍ እዩ ማለት ከየንትና ከተባብዑ ይገብር፣ ጽቡቕ እዩ እና ስለዚ ተዝቕጽል ጽቡቕ እዩ ልብል ኣነ። ስራሕ ተዝቕጽል ሓሪፍ እዩ። እሺ፣ እስኪ እንታይ ትጽበ ሎማዓንቲ ወይ ድማ ናይ ሎሚ ነበረ መድረኽ ከም ተጸበኻዮ ዶ ረኺብካዮ ወይ ድማ እስኪ እንታይ ይመስል ብኣኻ ከም ተሓሲብካዮ ዝመጻኻን ገጢምካ ዘሎም? ሓሪፍ ደስ በሃሊ። እተን ዓበይቲ ከየንትና፣ መዓት ዓበይቲ ከየንትና ርእየ እኒኹ፣ ንበዓል ሶፊያ ጽብሃ ምናምን እና ንዛፉ ኪሮስ፣ ንትሕሽ ገለ፣ በቃ እዞም ዓበይቲ ናይ ቀደም ኣርቲስታት ንብለን እሰን እኳ ስርእየን ደስ ኢሉኒ። በቃ ምስቲ ዘሎ ጀነሬሽን ሕውስ ኢልካ ብሓደ ተሕልፎ ተለኻ እቲ ሞመንት ሓሪፍ እዩ፣ ሰለብሪቲ ማለት እዩ። እና ያው ክፊት ኣብ ይቐጽለሉ እየ ክብል ደሊ ኣነ። ጽቡቕ። እስኪ ንቐጻሊ ዓመት ከ እንታይ ክስተኻኸል ኣለዎ ኢልካ ትሓስብ ወይ ክካተት ኣለዎም? ለንዘበን ኣብ ናይ ተዋስኦ ብዝተፈላለየ ዓውዲ ተወሲኾም ኣለዉ። ንዓመታ ከ እንታይ ክውሰኽ ኣለዎም? ብኸመይ ክቕጽል ኣለዎ ኢልካ ትሓስብ ከም ብስራት? ክስተኻኸል ኣለዎ። ካብ ዝለሓሸ ብዙሕ ስራሕቲ ናተኻ፣ በቃ እቲ መንግስታዊ ዝኾነ ፈንድ ልግበር ዝኾነ ፈንድ እናተገበረስ በቃ እዚ ናይ ኣርት ሞያማ ክቕጽል ኣለዎ እየ ልብል። እሺ፣ ምስ ሓወይ የቐንየለይ። የቐንየልና፣ የቐንየልና። ስምካን ስራሕኻን እስከ ኣላልየና። ሽመይ ሚልዮን ኣርኣያ ይበሃል። ስርሐይ ያው ኣብ ሜታል ወርክ እየ ዝሰርሕ። ብኻልኣይ ሽፍተይ ደሞ ሞዴሊንግ ዘርፍ። ጽቡቕ። ኣነ እውን በቲ ናይ ሞዴሊንግ ስራሕ እየ ዝፈልጠካ እሞ፣ እስኪ ኣብ ናይ ኪነ ያሬድ ሽልማት ኢና ተራኺብና ዘለና። ኣዋርድ ናይ ኪነ ያሬድ ንኻልኣይ ዓመቱ እዩ ዝዳሎ ዘሎ እሞ፣ እስኪ ከም ህዝቢ ከምኡ እውን ድማ ከም ከየንቲ፣ ብፍላይ ድማ ከም ከየንቲ እንታይ ረብሓ ኣሎ ኢልካ ትሓስብ ከም ሚልዮን፣ ከምኡ እውን ድማ ከም ሞዴል ማለት እዩ? ያው ረብሕኡ ሓቦ ንምግባር እዩ። ማለተይ ካብቲ ዝነበርናዮ ነገራት የሆነ ፍልይ ኢልካ ልክረአ እና ብኸምዚ ክቕጽል እኒኦ ብጣዕሚ ደስ በሃሊ፣ ተመችዩኒ እዩ። ጽቡቕ። እሺ፣ ዓሚ ኔርካ ዶ ወይ ድማ እዚ ናይ ሎሚ ዓመት ብኸመይ ረኺብካዮ? ከም ተጸበኻዮ ዶ ረኺብካዮ? ያው ከም ተጸበኾ ይኾነ ሞር ብጣዕሚ ደስ በሃሊ ኮይኑ ይጸኒሕኒ እና ያው ደሚቑ ማለት እዩ። ብጣዕሚ። ጽቡቕ። ከመይ ክቕጽል ኣለዎ እሞ ንቐጻሊ? ንቐጻሊ እንታይ ክስተኻኸል ኣለዎ? ወይ ብኸመይ በብዓመቱ ከምዚ ዘለዎ ክቕጽል ኣለዎ ኢልካ ትሓስብ ወይ ክስተኻኸል ኣለዎ ኢልካ ትሓስብ? ያው በቂ ሓሪፍ መንገዲ ብዝለለዎ ክቕጽል እኒኦ። ጽቡቕ። ሎማዓንቲ ኸኣ ያው ምስ ፈረስካ ኢኻ መጺኻ ዘለኻ እሞ ከመይ እስኪ ናይ ሎማዓንቲ ድባቡ ብጣዕሚ ጥዒምልካ፣ ከምኡውን እዞም ናይ ቀደም መራሕቲ ደኣ ኢኻ መሲልካ ዘለኻ እሞ እስኪ ብኸመይ ኢኻ ከምዚ ኢልካ መጺኻ ዘለኻ? መጀመርታ ብጣዕሚ የቐንየለይ እና ባይዞ ያው ሒዘ ዝመጻኹ ንሃፄ ዮሃንስ። ናይ ሃፄ ዮሃንስ ማለት እዩ። ያው እና ያው ብጣዕሚ ደስ ዝብለኒ ባህሊ እዩ እና ናይ ጀግና ሃፄ ዮሃንስ ኣሰር ምኽታል እዩ ማለት እዩ። ናቱ ኣሰር ምኽታል እዩ። ብጣዕሚ ጽቡቕ፣ ደስ በሃሊ። ንዝሃብካና መብራህርሂ ከም ቪኤንሲ ሚድያ ብጣዕሚ ኢና ነመስግን። ከምዚ ኢልካ ሞቕ ደምቕ ኢልካ ክብሪ ዓድኻ፣ ባህሊ ዓድኻ፣ ከምኡውን ጅግንነት ዝገልጽ ኣከዳድና፣ ከምኡውን ምስ ፈረስካ ንሃፄ ዮሃንስ ዝውክል ኢኻ። ኣብዚ ብጣዕሚ ብጽቡቕ መንገዲ ተራኺብና እሞ የቐንየልና። ቤኒ ሓወይ ብጣዕሚ እየ ዘመስግን። እሺ፣ የቐንየለይ ኣነ። እስኪ ስምካን ትሰርሖ ዓይነት ሞያን እስኪ ግለጸልና። ያው ስመይ ደራሲ ሙልጌታ ኣስመላሽ ወይ ለለ ወዲ መርዓዊ እየ ድበሃል። ያው ናይ ፊልም ምቕናይ፣ ያው ኣብቲ ናይ ፊልም ዓለም እየ ለለኹ። እወ፣ ኣነ እኳ በታ ፊልም ምቕናይ ከም ደራስን ከምኡውን ከም ተዋሳኢ ኮንካ ዝሰራሕካዮ ፊልም ብኡ ኢና ንፋለጥ ማለት እዩ። እስኪ ኣብ ናይ ሎማዓንቲ ተራኺብና ዘለና መድረኽ ናይ ኪነ ያሬድ ኣዋርድ ሽልማት እዩ። እዚ ኸኣ ንኻልኣይ ግዜ ዝካየድ ዘሎ መደብ እዩ። ዓሚ ብጽቡቕ መንገዲ ተዛዚሙ፣ ሎሚ ኸኣ ንኻልኣይ ግዜ ይካየድ ኣሎ ማለት እዩ። ስለዚ ኣብ ህዝብን ከምኡውን ድማ ብፍላይ ንኸየንቲ እንታይ ዓይነት ረብሓ ኣለዎ ኢልካ ትኣምን ከም ደራሲ? ብጣዕሚ ደስ በሃሊ እዩ። ሃመይ ድዩ መስልካ? ብዙሕ ሰብ ክሳተፍ፣ እዚ ሞያ ከዕቢ፣ ናብ ብዙሕ ዕድላት ምፍጣር እዩ። ሃምቲ ናይ ዓሚ ብደርፊ ጥራሕ ኣይኮነ፣ ናብ ኩሉ ዘርፊ ኣማልኦሞ እኒሀ ሕዚ ማለት እዩ። ንሕናለ ጠንክርና ንሰርሕ፣ ያው ትወዳደር ትብል ልሐሸ ስራሕ ሒዝካ ትቐርብ እዩ ዝገብረካ እሞ፣ እዚ ብምግባሮም ብጣዕሚ ደስ በሃሊ እዩ። ባህልና ለ ብልበለፀ ናፋልጥ ይሕግዝ እዩ። እዚ ፕሮግራም ላዘጋጀየ ብጣዕሚ ካመስግኖ እየ ልደሊ። ሃም መንግስቲ ለ ክሕሰበሉ ልግብኦ እዩ። ሃም ልፈልጦ ሓደ ግለሰብ እዩ ላንቀሳቕሱና ክሕገዝ ልግብኦ፣ ኣብ ጎኑ ክኽየን ልግብኦ እዩ። ጽቡቕ። ዓሚ ብናይ ሙዚቃ ዝነበረ ሽልማት እዩ ነይሩ። ሎሚ ኸኣ ብኹሉ ዓይነት ተማሊኡ ኣሎ። ዝበዝሕ ብፊልሚ ብዝተፈላለዩ ዓይነት እንታይ ይበሃል ተሓዊሶም ኣለዉ እሞ ከም ደራስን ከም ተዋሳኢን እስኪ እንታይ ትብሎ ሓሳብ ኣሎ ኣብዚኸ? እወ በቃ እንታይ እሞ ክቕጸለሉ፣ ክቕጸል ልግባእ እዩ። በቃ ተጠናኺሩስ ክቕጽል እኒሀዎ በሃሊ ኣነ። ከምዚ ዓይነት ልቐጻሊ ለ ሕዚ እንታይ ኣብቲ ልወፀ ዝርዝራት እኖ እዩ። ንቐጻሊ ግን ፕሮዳክሽን ማናጀር፣ ላይት ምናምን ዝበሃሉ ኩላስ ናይቲ ፊልሚ ቅመም ልኾኑ ሰባት ተሸለምቲ ኮይኖም ክመፁ እየ ልደሊ ኣነ። ጥራሕ ተዋሳኢ ወይ ደራሲ ወይ ገለ ተይኮነይ፣ በቃ ናይ ኩሉ ናይቲ ኣብቲ ናይ ፊልም መቐረት ልኾኑ ብምልኦም ክካተቱ ይግብኦም እዩ ልብል ኣቋም እነኒ። ምኽንያቱ ናይቲ ፊልሚ ሓደ ኣካል ስለ ልኾኑ ማለት እዩ፣ ካብ ሎኬሽን ጀምርካ። ስለዚ ልቐጻሊ ዝበለጸ ኮይኑ ሃም ልመጽስ ይኣምን እየ። ጽቡቕ። እስኪ ከም ትበለኻ ኣብ ጽቡቕ እንታይ ይበሃል እሞ፣ እስኪ ለንዘበን ብድሙቕ ኩነታት እዩ ዝበዓል ዘሎ እሞ፣ ኣብዚ ኸ ካብ ናይ ዓሚ እንታይ ዝተፈለየ ነገር ርኢኻ ኣሎ ወይ ድማ ንዓመታ ከመይ ክኾን ኣለዎ ኢልካ ትሓስብ? ያው ለምዓመት እየ ልመጀመርያ ግዜ ርእየዮ። ብጣዕሚ ደስ ድብል ድባቡ፣ ባህሉ ተኻዲኑ መጺኡ። ትርለኹም ሕና ለሃምዚና ዓድና ሽብርቕ ብልና መጽና። ብዙሓት እዩ በቃ ደስ ድብለካ ባህልታት እዩ ድንሆና። ሃምዚ ኮይኑ ክቕጽል እዩ ልግብኦ። ኩሉ ሰብ ለ ክርድኦ እዩ ልግብኦ። ለዓመታ ልበዝሕ ሰብ፣ እዚ ሕዚ ጥራሕ ተይኮነስ ልበለጸ ሰብ ለ ክመጽእ ይምነይ። እቲ ፕሮግራም ኣዘጋጃይ ለ ካብዚ ልለዓለ ገብሩ ሃም ልመጽእ ተስፋ ንገብር ኢና። ያው ለምዓመት እኳ ሕና ተወዳደርቲ ኣይኮንና ኢና፣ ቀጻሊ ግን ተወዳደርቲ ሃም ልኾን ኣይጠራጠሪ። ለዓመታ ብፊልም ብድርሰት ከም ትወስድ ኣነ ተስፋ ይገብር። ታማ ንወስዳ ኢና ለዓመታማ፣ ኣነ ባዕለይ ብኮንፊደንስ ክወስዳ ኢሉ እምነት እነኒ። ጽቡቕ። እሺ፣ እምበኣርከስ ንሎማዓንቲ ዝነበረና ወይ ከኣ ኣብዚ ንቬኑስ ሚድያ ዝሃብካና መብራህርሂ ካብ ቢና ነመስግን። የቐንየልና። የቐንየልና። ሻኩር ሓወይ፣ እንኳዕ ብሰላም ተራኸብና። እንኳዕ ደሓን ጸናሕካ ቬኑስ ሓወይ። ጽቡቕ። እስኪ ሻኩር፣ ኣብ ዩቲዩብ ከምኡውን ኣብ ሙዚቃ ትሰርሕ ኢኻ እሞ፣ እስኪ ከመይ ረኺብካዮ ናይ ሎማዓንቲ ናይ ኪነ ያሬድ ኣዋርድ ሽልማት? ንኻልኣይ ዓመት ኢና ሎሚ እናተኸበረ ዘሎ፣ ብድሙቕ እዩ ዝመስል እኒኦ እዚ ፕሮግራም እሞ፣ እስኪ ከመይ ረኺብካዮ? ብጣዕሚ ደስ በሃሊ እዩ። ማለት ኩሉ ኣርቲስት ኣብዚ ተኣኻኺቡ፣ ኪነ ጥበብ እውን ሓደ ስቴፕ ሓፍ ንኽብል፣ እዚ ኪነ ያሬድ ኣዋርድ ብምዝግጃዩ ብጣዕሚ ጽቡቕ እዩ፣ ደስ በሃሊ፣ ክበረታታዕ ለለዎ እዩ። ጽቡቕ። እስኪ ከም ህዝቢ ከምኡ እውን ድማ ከም ከየንቲ፣ ብፍላይ ድማ ከም ከየንቲ እንታይ ረብሓ ኣለዎ ኢልካ ትኣምን? ከም ሻኩር ወይ ድማ ከም ሓደ ዩቲዩበር ወይ ከም ሓደ ድምጻዊ ማለት እዩ። እወ፣ ማለት ኣብ ተዋስኦ፣ ኣብ ሙዚቃ ብዙሓት ዝነጥፉ እኒኦውና። እሶም ብህይወት ከለዉ ስራሕቶም ህያው ከም ዝኾነ ክነሪኦም ኣለና እና እዚ ውድድር እዚ፣ ማለት ኩሉ ሰብ ነናይ ባዕሉ ድምፂ እኒኦዎ ተመሪፁ እዩ እና ኩሎም ተዘሸንፉ ከም ኣነ ብጣዕሚ ደስ ይለኒ። ኩሎም ኣብ ኣርት ብጣዕሚ ለፉዕ እዮም። ኩሎም ኣብዚ ልሪኦም ለለኹ፣ ኩሎም ካብ ንእሽተን እስካዕ ዓብዪ ብዙሕ ንቐፃሊ ብተዋስኦ ትግራይ ሓፍ ከብልዋ ብኪነ ጥበብ ካብ ልብሎም ብዙሓት ኣለዉ ኣርቲስታትና። ኩሎም ንዓይ ቀዳማይ እዮም። ግን ሓደ ከዓ ናይዚ ዓመት እዚ ብሉፅ ተኾይኑ ልቕፅል እውን ኩሎም በብሓደ ብሉፃት ከም ዝኾኑና፣ ኩሎም ተዋሳእቲ ኣርቲስታት ተለዉ ክዝከሩ ኣለዎም፣ ክምስገኑ ኣለዎም እና እዚ ምትብባዕ እዩ፣ ሞራል እዩ። ንቐጻሊ እውን ብዙሕ ስራሕቲ ክሰርሑ ተለዉ ሓሪፍ ምእንቲ ክኾነና፣ ብጣዕሚ ደስ በሃሊ እዩ። ክበረታታዕ ለለዎ እዩ ኢለ እየ ዝሓስብ ቬኑስ ሓወይ። ጽቡቕ፣ እስኪ ሻኩራ፣ ከም ሻኩር፣ ድምጻዊ ኢኻ፣ ከምኡ እውን ዩቲዩበር ማለት እዩ። ብፍላይ ኣብ ዩቲዩብ ኢኻ ዘለኻ፣ ሕጂ ግን ድማ ኣብቲ ሙዚቃ እውን ናይ ባዕልኻ ዓሸራ ምቕማጥ ትነጥፍ ዘለኻ ኢኻ። ብፍሉይ ስለ ንፋለጥ ማለት እዩ። ከምኡ እውን ሕጂ ሙዚቃ ምስራሕ ኣለኻ እሞ፣ ንባዕልኻ ኸ ኣብ ኪነ ያሬድ ሽልማት ኣብ መዓዝ ዓመት ኢና ክንጽበ ክትሽለም ማለት እዩ? ወይ ድማ እስኪ፣ ከመይ ፕላንካ ከመይ እዩ? ሜይቢ፣ ማለት፣ ኣብ ሙዚቃ እውን ይሰርሕ እየ። ብኸምኡ እውን ብዝተፈላለዩ ሶሻል ሚድያ፣ ብዩቲዩብ ይኹን ብቲክቶክ፣ ብፌስቡክ፣ ብኩሉ ማሕበራዊ ሚድያታት ይነጥፍ እየ እና፣ ናየ ገና እዩ ማለተይ፣ ኣብዚ ተወዳደሩ ከይተወዳደሩ ከይኮነስ ገና፣ ባዕለይ ዝሓስቦም ስራሕቲ እኒአው። እሶም ምስ ሰራሕኩ እውን ያው፣ ቀጻሊ እውን፣ ናየ ትኾን ትኽእል እያ ብሓድሽ ስራሕ ስለ ዝመጽእ ኣለኹ ብሓድሽ ሙዚቃና። ጉራ ኣይኮን ግን። ብጣዕሚ ጽቡቕ እዩ። እስኪ፣ ሻኩር፣ ብፍላይ፣ ሎሚ ዓመት ኣብ ጽቡቕ ኩነታት እዩ እኒኦ እሞ፣ እዛ ዋንጫ እዚኣ ወይ ናይ ሎሚ ካብ ኩሉ ግድን ሓደ ሰብ ስለ ዝምረጽ፣ ናይ ሎሚ ብሉጽ ተወዳዳሪ ተባሂሉ ማለት እዩ። መን ከሽንፍ ይመስለካ? እስኪ ክትግምት ከለኻ ሻኩር፣ መን ሎሚ ዓመት መን ዋንጫ ይወስዳ መስለካ? ምግማት ከቢድ እዩ፣ ከም ዝነገርካ እዩ። ማለተይ፣ ኩሎም ኣሕዋተይ እዮም፣ ብጣዕሚ እየ ዘኽብሮም። ኩሎም በብናይ ባዕሎም ገጸ ባህሪ ብጣዕሚ እየ ዘድንቐሎም። ከም ኣነ ግን፣ ያው ኩሉ ንፈጣሪ ሂብና ኣለና፣ ያው እሱ እዩ ዝፈልጥና፣ ኣነ ምንም ዝፈልጦ ነገር የብለይና። ኩሎም ብዓይ ዓይኒ ቀዳማይ እዮም፣ ኩሎም ጎበዛት እዮም እና እዚ ኸዓ ያው ሓደ ተወሰደ እውን፣ ጀግና ኮይኑ ማለት ይኾን ይብለካ ኣለኹ። ናይ ግዜ ጉዳይ እዩ እና ኩሎም ጎበዛት እዮም፣ በብናይ ባዕሎም ኣርት እዮም ዝሰርሑ ኣለዉ እና፣ ንዚየ ክብለካ ዝደሊ ቬኑስ ሓወይ፣ ያው ከበላልጽ እየ ደለኹ። ጽቡቕ፣ እሺ። እስኪ፣ ንዓመታ እንታይ እንታይ ክስተኻኸል ኣለዎም? ናይ ሎም ዘመን ከም ትሪኦ ኣለና እሞ፣ ንዓመታ ከኣ እዚ ተስተኻኺሎም ብጣዕሚ ጽቡቕ ክመጹ እዮም። ምኽንያቱ ካብ ናይ ዓሚ ደርፊ ብቻ ነይሩ፣ ሎሚ ድማ፣ ድራማ፣ ዝተፈላለዩ ካልኦት መደባትን ተወሳሲኾም ጽቡቕ ነገር ኣሎ እሞ፣ ንቐጻሊ ዓመት እንታይ ክስተኻኸል ኣለዎ ኢልካ ትሓስብ? ንቐጻሊ ያው እወ ከም ዝነገርኩኻ እዩ። ማለተይ ብተዋስኦ፣ ከምኡ እውን ብሙዚቃ፣ ብዝተፈላለዩ ስራሕቲ ዝሰርሑ ኣለዉና። እሶም በብናባዕሎም ማለት፣ ቤስት ቲክታከር፣ ከምኡ እውን፣ ዩቲዩበር ዝተፈላለዩ እኒአው ክጅመሩ ለለዎም። ዝተናዓቑ ግን ያው ኣብ ሶሻል ሚድያ መፂኦም ግን ተፅዕኖ ዝገብሩ ለለዉ። ኣዝዩ ኣብዚ ሕዚ ሰዓት በተለይ፣ ቲክቶክ ለይጥቀም የለይና። ከም ኣነ፣ ቤስት ቲክቶከር ከምኡ እውን ዩቲዩበር ተዘጋጀ፣ መተባብዒ ልኾን፣ እቲ ሰብ ያው ሞር፣ ፎከስ ገይሩ ኣብኡ እዩ ዝሰርሕ ኣለና። ከም ኣነ እሶም ተዝካተቱ እምበር፣ ምስ ተዋስኦ ምስ ሙዚቀኛታት እውን ሓቢሮም፣ ያው ኣካል እቲ ኣርት ስለ ዝኾኑ ብዙሓት እውን ናይ ኣርት ሰባት ብቲክቶክ ተፈሊጦም ናብ ኣርት ስለ ዝኣትዩ ዘለዉ፣ ጽቡቕ እዩ ይሕግዝ ኢለ እየ ዝሓስብና። ዝኾነ ይኹን እዚ ንኣብነት ኪንያ ያሬድ ብቲክቶክ እዩ ዝፋለጥ ተረዲእካኒዮ፣ ብዩቲዩብ እዩ ዝፋለጥና። እሶም እዞም ኣብ ሶሻል ሚድያ ዝሰርሑ ለለዉ ዝለፍዑ ለለዉ እውን ክምስገኑ ኣለዎም ኢለ ይሓስብ ከም ኣነና። እዚ እየ ክብለካ ዝደሊ ቬኑስ ሓወይ። ጽቡቕ ሻኩር ሓወይ ንዝሃብካና መግለጺ ከም ቬኑስ ሚድያ ብጣዕሚ ኢና ነመስግን፣ የቐንየልና። እሺ፣ ቴንክ ዩ ብራዘር። እስኪ፣ ስምካ ከምኡ ትሰርሖ ሞያ ኣፋሊጥካ ናብ ሕቶና ንኣቱ። እሺ፣ ሽመይ ሓየት ብርሃነ ኮረ ይበሃል። ያው ደራሲ፣ ዳይሬክተር፣ ተዋሳኢ እየ። ኣብቲ ኪነት ለለኹ እየ። ኣብ ዙርያ ኪነት እዩ። እስኪ፣ ሎሚ ዓመት ኪንያ ያሬድ ንመበል ካልኣይ ዓመት ወይ ከዓ ንመበል ካልኣይ ግዜ ይዳሎ ዘሎ እሞ፣ እስኪ ካብ ናይ ዓሚ፣ ሎሚ ብኸመይ እንታይ ዝተፈለየ ነገር ኣሎ ወይ ከመይ ክቕጽል ኣለዎ ኢልካ ትሓስብ? ያው ኩላትና ከም ንፈልጦ ማለት ከምዚኦም ዓይነት ኣዋርድ ቅድሚ ኸዚ ኣብ ትግራይ ዋላ ይካየዱ፣ ኣብ ካሊእ ዓዲ ይካየዱ ነይሮም እዮም። ኣብ ትግራይ ለ መሽኪት ዝብል መድረኽ ይካየድ ነይሩ እና፣ እቲ ኪነ ያሬድ ሃምዚ ምምፅኡ ሓደ ዓብዪ ነገር እዩ። ማለት ብብዙሕ ዘርፊ ምምፅኡ ማለት እቶም ኸዚ ሒዝዎም ዘለዉ ዓውድታት ብዙሓት እዮም። ንሳቶም ሒዙ ምምፅኡ ሓደ ዓብዪ ነገር እዩ። ብኡ ኣንጻር ለለ ናብ ባዕሉ ዝኾነ ጉድለታት ለለዎ እዮም ኪነ ያሬድ እና ብፍላይ ምስቲ ሰብ ለ ተውግዐሉ ነገር እዩ። እቲ ሰብ ብዙሕ ነገር ልብሎን እዮም። ብፍላይ ኸዚ ተሪኦም ተለኻ እቶም ካታጎሪ ፈሊኻ ናለይ ምርኣይ ነገራት ንሳቶም እቶም ዋና ቀንዲ ልረአዩ እዮም መሲሉ ልረአየና ኣነና። እቲ ቀንዲ ነገር ክህበን ለለዎ ዋላ ኣብቲ ጸገም ኮይና የተቋረጸ እቲ ውድድር እቲ ሽልማት እሱ እቲ ኣፕሪሼት ክግበር ለለ ክነኣድ ለለዎ ነገር እዩ። በብጊዜኡ እቲ ሽም ባዕሉ እቲ ዋላ እተን ዋንጫ ንሪአን ዘለና እቲ ዋንጫ ዲዛይን ተገይሮም ምምፅኡ ገለ ለሎ ዓብዪ ነገር እዩ እቲ ኪነ ያሬድ። ካብኡ ክስተኻኸሉ ዝግብኦም ነገራት ዝበሃሉ ግን ያው ኸዚ ኣነ ልወዳደረሉ ዘለኹ ውድድር ብስሬስ ድራማ እዩ ወለለ ብተኸታታሊ ድራማ እዩ። ትወዳደር ምስ መን ኢኻ እዩ፣ ምስ ሃሙሃኻ ልበሉ እና ስሬስ ድራማ ተወዳደርቲ ኢኻ ትወዳደር እና እቶም ሃሙ ዓይነት፣ እቶም ሕውስውስ ዓይነት ነገራት ይረኣዩ እዮም። ብፍላይ ምስ ሓየት ለ ነውግዐሉ ስለ ዝነበርና፣ ያው ክኾን ኸዚ ክስራሕ ስለ ዘለዎ እዩ ይስራሕ ኣሎ። ይስራሕ፣ ጸገም የብሉ። ኸዚ ምምጽኡ እዩ እቲ ዓብዪ ነገር ክነኣድ ዘሎ። ድሓር ግን ካታጎሪ ልሓዘ ልመጽእ ነገር እዩ። እቲ ና ኮሜዲ ብሲቹዌሽናል ኮሜዲ ልወዳደረሉ፣ እቲ ስሬስ ብስሬስ፣ እቶም ተዋሳእቲ ልምፍላይ ልዋዕሉ ለ ኣብ ምባል ዓብዪ ነገር ከምጽእ ኢለ ልግምት እዩ። ያው ተዋሳእቲ ለ ብዙሓት ተዋሳእቲ ንርኢ ኣለና ኸዚ። ብዙሓት ተዋሳእቲ ይፈርዩ እዮም፣ ይረኣዩ እዮም። እቶም ብድሕሪት ልስዕቡ ለለዉ እንደገና ተስፋ ልገብሩሉ እዮም እና ክቕጽል ዘለዎ ነገር እዩ። ዋላ ምስ ክፍተቱ ስኡ ኢሉ ይቐጽል። ኪነ ያሬድ ካብኡ ኣብ ከይዲ ላስተስተኻኸለ ልመጽእ ነገር ስለ ዝኾነ ማለት እዩ። ጽቡቕ። እስኪ ኣብ ህዝቢ ከምኡ እውን ድማ ብፍላይ ድማ ኣብ ከየንቲ እንታይ ረብሓ ከምጽእ ኢልካ እስኪ ትጽቢት ትገብረሉ? እዚ መደብ እዚ ብምቕጻሉ እንታይ ረብሓ ከምጽእ ይኽእል ኢልካ ትሓስብ? ካብ ባዕለይ ክጅምር ክጽሕፍ እዩ ለለዓዕለኒ፣ ክዋሳእ እዩ ለለዓዕለኒ፣ ያው ዳይሬክት ክገብር ወይ ለለ ክኣሊ እዩ ለለዓዕለኒ። ካብኡ ለተቐጻሊ ንርኢ ተለና እንደገና እከለ ኣሸኒፉ ተባሂሉ ክበል ተሎ እንታይ ልገብር? እከለ ልበሃል ድራማ ስዒሩ ክበሃል ተሎ እቲ ሰብ እንታይ ልገብር? እቲ ድራማ ክረአ። ስለዚ እቲ ድራማ ክረአ እንድሕር ገይሩ፣ ሎማዓንቲ እቲ ድራማ ክረአ ተተገይሩ፣ ነጋ ንጎ እንታይ ልገብር ኣሎ? እቶም እንሰርሖም ዘለና ስራሕቲ ያው ኣብቲ ተመልካቲ ክበጽሑ ክኽእሉ እዮም ማለት እዩ። እቲ ሰብ ክርእዮም ይኽእል እዩ ማለት እዩ። ስለዚ ርኢካ እኒኦ ማለት እሱ ኢና ንደሊ። እቲ ዕብየት እሱ፣ እቲ ናይ ኪነት ዕብየት እሱ እዩ ክዓቢ ለለዎ ብኡ እዩ ይመስለና ኣነ። ጽቡቕ። ብፍላይ ድማ ሎሚ ዓመት በቲ ናይ ተዋሳኢ ኣብኡ ንባዕልኻ እውን ኣለኻ እሞ ባዕልኻ ሓዊሱ እስኪ ሎሚ ዓመት ብዝተፈላለየ መንገዲ ብዙሓት ዝሳተፉ ዘለዉ እዩ እሞ፣ ካብ ደረፍቲ፣ ካብ ተዋሳእቲ፣ ካብ ብዙሕ ዓይነት ዘርፊ እዩ እሞ፣ መን ክወስዳ ኢልካ እስኪ ተስፋ ትገብር? ኣይ፣ ምግማቱ ክኸብድ እዩ። ምናልባት ናይ ህዝቢ ድምፂ ለ ስለ ዝነበሮ፣ እሱ ለይቲ ክኸቢድ ዝገብሮ ኪነ ያሬድ። ካብቶም ካልኦት ኣዋርድ ፍልይ ለብሎ እሱ እዩ። እቲ ድምፂ ልወሃብ ለ ብህዝቢ ለ ምስቲ ምዃኑ። ስለዚ ብተመልካቲ ጽቡቕ ድምፂ ዝተዋሃቦም ሰባት እኒኡ። ዋላ መሳርሕትና ምሳና ዝሰርሑ፣ ንሳቶም ቅድሚት መፂኦም ኢልና ተስፋ ንገብር። ግን ለለ ናዳያኑ ለ፣ 70 ፐርሰንት ናዳያኑ ለ ስለ ልሕዝ፣ ንሳቶም እንደገና በቲ ሞያዊ ሕሳብ እዮም እንትን ገብርዎ፣ ካልኩሌት ገይሮም ክሓስብዎማ። ስለዚ ኣብ ክልቲኡ ሓዋዊስካ ልረአ ስለ ዝኾነስ ምግማቱ ይኸብድ እዩ። ጽቡቕ። እሺ፣ እስኪ ሎሚ ዓመት በዚ ትሪኦ ዘለኻ ድባብ እናቐጸለ እዩ ዘሎ። ንዓመታ ብፍላይ ድማ ዓሚ ብተወሰነ መልክዑ ሎሚ ዝተመሓሸሉ መንገዲ ዝተወሰኹ እንታይ ይበሃላት ኣለዉ? ንቐጻሊ ኸ እንታይ ክውስኹ ኣለዎም? ኣብ መወዳእታ እዚ እስኪ ብኸመይ ክኸድ ኣለዎ ኪነ ያሬድ ንቐጻሊ ትብሎ መልእኽቲ ተሃሊካ መጨረሻ? እታ ካታጎሪ ምፍላይ እያ። እታ ካታጎሪ ምፍላይ እሳ ልሕሸት ዝበለጸት እያ። ምስር ካብ ኪነ ያሬድ ንጽበዮ ትጽቢት ንገብረሉ እዩ። ካታጎሪ ምፍላይ ንብል ተና ስሬስ ብስሬስ ክወዳደር፣ ካብኡ ሰብ ሞያ ክወዳደሩ ተለውስ ብሰብ ሞያኦም ክወዳደሩ ተለዉ እቲ ዝበለጸ ልኾን። ዋላ ኸዚ ለሃሙ እንዲ ግን ስሬስ ብስሬሱ ኮሜዲ ብኮሜዲ ክወዳደር ተሎ ጽቡቕ ተኣሽሙ እየ ግን ኢለ ይሓስብ። እንታይ ክውሰኸሉ ኢልካ ክትሓስብ ካብ ዘለዎ ዓይነት ዘርፍታት? ወይ ዝቐረዩ ትብሎም፣ ንቐጻሊ ክስተኻኸለሎም ወይ ክውሰኸለዎም ትብሎም እንተልዮም እስኪ? I don't know፣ ለጊዜኡ እኳ እቶም ካታጎሪ ለለዉ ጽቡቓት እዮም፣ ለለዉ ተለዉ ቅጽሉ። እሺ፣ የቐንየልና ንቬኑስ ሚድያ ዝሃብካና መብራህሪ ካብ ለለና እስኪ የቐንየልና። የቐንየለይ። ሰላም ተራኸብና እስኪ። እንኳዕ ሰላም ጸናሕኩም ደቂ ዓበይቲ። ጽቡቕ፣ ያው ሎማዓንቲ ኣብ ናይ ኪነ ያሬድ ኣዋርድ ሽልማት ኢና ተራኺብና ዘለና። ኪነ ያሬድ ያው ንመበል ካልኣይ ዓመት እዩ ዝካየድ ዘሎ እሞ፣ ከመይ ረኺብካዮ እስኪ ኪነ ያሬድ? ሓሪፍ ድባብ ምናምን ሽኮረይ ይገርም እኒኦ። ሃሚሉ ክሳዕ መወዳእታ ይቐጽል። ጽቡቕ። እስኪ ዓሚ ብጣዕሚ ጽቡቕ መንገዲ እዩ ተወዲኡ። ሎሚ ዓመት እውን ከም ትሪኦ ኣለኻ ብድሙቕ ዝኾነ ድባብ እዩ እናረኣና ዘለና እሞ፣ ከም ዴቭ እስኪ እንታይ፣ ከመይ ትጽበ ንቐጻሊ ወይ ከመይ ክኾን ኣለዎ ኢልካ ትሓስብ? ብኸመይ ክኸድ ኣለዎ ንቐጻሊ? ከመይ ክቕጽል ኣለዎ? ንቐጻሊ ኩሉ ሓሪፍ እዩ። ያው ቲክቶክ ክሬቲቭ ኣዋርድ ተሓውስላ ኣለ ዝገርም ክመጽእ ኢለ ይሓስብ። እና ና ሎም ዓመት ግን ሽኮረይ እኒኦ። ለዓመት ኣለ ቲክቶክ ክሬቲቭ ኣዋርድ ክንጽበ ኢና ማለት እዩ። ጽቡቕ። እስኪ ብፍላይ ኣብ ህዝቢ ከምኡ ብፍላይ ድማ ኣብ ከየንቲ እንታይ ረብሓ ኣለዎ ኢልካ ትኣምን? ከም ኪነ ያሬድ እንታይ ኣሎ፣ እንታይ ዓይነት ረብሓ ኣለዎ ኢልካ ትኣምን? ያው ዙል ጠፊኡ ዝነበረና ኪነት እና ሙዚቃ ትግራይ ሃም ብሓድሽ ንምልዕዓል ይጠቅም ኢለ ይሓስብ። ጥቕሚ ለኒኦ እዩ ትኽክል። ስለዚ ብዘለዎ መንገዲ ክቕጽል ኣለዎ በሃሊ ኢኻ ማለት እዩ። ብዘለዎ መንገዲ ይቐጽል። ጽቡቕ። እሺ፣ ናይ ቲክቶክ ክሬቲቭ ኣዋርድ እውን ከም ዝቕጽል ወይ ንቐጻሊ ከም ዘካትም ተስፋ እንዳገበርና፣ ዳኒ ሓወይ ግን ያው ኣብ ቀጻሊ ኣጋጣሚ እዚ ቀጻሊ ዓመት ናየ እዩ። ቴንክ ዩ። እና ዳኒ፣ ንቬኑስ ሚድያ ዝሃብካና መብራህሪ ካብ ዳኒ ምስኪን የቐንየልና። እንኳዕ እስከ ብሰላም ኣራኸበና። ኣሜን። እንኳዕ ሰላም ጸናሕካ። እስኪ ጽቡቕ፣ ያው ኣብዚ ኣብ ናይ ኪነ ያሬድ ኣዋርድ ሽልማትና ተረኺብና ዘለና እሞ ብስም ክንጅምር ካብኡ ናብቲ ናይ እትሳተፉሉ እንታይ ይባል ክንኣቱ። ሽመይ ከያናይ ሓጎስ ሃይላይ ይበሃል። ትሳተፈሉ? ኣብዚ ናይ ኪነ ያሬድ ሕዚ ዝሳተፈሉ ብድምፂ እዩ፣ ብደርፊ ብሙዚቃ እየ ዘለኹ። ፅቡቕ፣ እስኪ ከያኒት ሃረግ ሕሉፍ ይበሃል። ኣብ ኪነ ያሬድ ብድምፃውነት ብደርፊ እየ ዝሳተፍ ኣለኹ። ፅቡቕ፣ እዚ ካብ በልና እስኪ ኣብ ናይ ሎማዓንቲ፣ ሓጎስ ብቀዳማይ ደረጃ ኣብቲ ናይ ድምፂ መውሃቢ ሒዝካዮ ኣለኻ፣ ሓረገይ ከዓ ኣብ ሓምሻይ ደረጃ ኣለኹሞ። እስኪ ኣብ ናይ ሎማዓንቲ እንታይ ተስፋ ኣለኩም? ሽልማት ትወስድዎ ዶ ኮይኑ ይስምዓኩም? እስኪ መን እዩ ዝወስድ እስኪ፣ ወይ ከዓ ተስፋኹም እስኪ ካባኹም ዝሰምዕ። ኣይ፣ ኣብና ኪነ ያሬድ ሽልማት ኣዋርድ መን ይወስዶ ልብል፣ ብቲ ናይ ሕዚ ብቲ ዝበልካዮ ቮት ርኢኻዮ፣ ሕዚ ብናተይ ተኸተለኹ ናመራሕኹ እየ ወዲኤዮ። ኣብ ደያኑ ኢና ክንርኢ። ነዚ፣ ከሽንፍ እየ ግምት ኣለኒ። ልግብኦ ታወ ወለ ጸገም የብሊ። እሺ፣ ሓረገ። ያው ሓደ ውድድር ትወዳደር ተለኻ፣ ያው፣ ልክተሸንፍ ጥራሕ ለይኮንካስ ኣብቱ ተወዳዳራይነት ሕሩይ ኮይንካ ምምጻእካ ለባዕሉ ብጣዕሚ ዓብዪ ተስፋ እዩ። ንቐጻሊ ጽቡቕ ስራሕቲ ልክትሰርሕ የተባብዐካ ስለ ዝኾነ፣ ጥንካሬ እዩ ልፈጥረልካና። ቀዳማይ ወጻእኹ፣ ድሕሪት ወጻእኹ ለይኮነ እቲ ዋና ነገርስ፣ እቲ ሃምዚ ዓይነት ኢቨንት ተዘጋጅዩ ልቲ ከያኒ፣ ቦታ ምስፋሕ ማለት እዩ፣ ቦታ ምሃብ፣ ንከያኒ ክብሪ ምሃብ። ኣብ ትግራይ ባይዘወይ ንኻልኣይ ግዜ እዩ እዚ ሃምዚ ዓይነት ስራሕ ልካየድሉ፣ ዓምለ ተኻይዱ ነይሩ። ስለዚ፣ እዚ ደስ ልብለካ ነገርስ ኣብ ካልኦት ዓድታት ንሪኦ ነበርና ንከያኒ፣ ተስፋ ቦታ ባይታ ምፍጣር ነበረስ ኣብ ትግራይ ለ ብምፍጣሩ ኣነ ብጣዕሚ ሕጉስቲ እየ። ዋና ነገሩ ምስታፍና እዩ እምበይ ስንተኛ ወፂና ቀዳማይ ዶ ካልኣይ ዶ ይኾነ። ብለለፀ ግን፣ ሓጉሻ፣ ኣብተን 30% ልበሃላ ቀዳማይ ኮይኑ ላብ መራሒ እዩ መፂኡ። ኣነ ኣብ ሓምሻይ ደረጃ እኒኦኹ። እቲ ዋናነት ደረጃ ይኾነ። ለኣናስ ኣብዚ ምስታፍና እዩ። ፅቡቕ፣ እስከ እሺ፣ ብፍላይ ኣብ ህዝቢ ከምኡ እውን ብፍላይ ድማ ኣብ ከየንቲ እንታይ ዓይነት ረብሓ ኣለዎ ኢልኩም እስኪ ትኣምኑ? ብኣኺ ክጅምር ሓረገይ። እቲ ረብሓ ከምዚ ዝበልኩኻ እዩ። ንከያኒ ተስፋ ምሃብ እዩ። እዚ ብሉፅ ተወዳዳራይ ኮይንካ ንክትሰርሕ ልዓመታ ልድሕሪ ዓመታ፣ ተፎኻኻራይ ንክትኸውን ንክትሰርሕ ባይታ ይፈጥረልካ ኣሎ ማለት እዩ። ስለዚ፣ እዚ ባይታ እዚ ብቐሊሉ ልግነ ነገር ይኾነ። ንቐጻሊስ ሃመይ ዓይነት ጠንኪርና ክንሰርሕ እኒኤና ልብል ኣተሓሳስባና ክሰፍሕ ለነቲ ከያኒ ተወዳዳራይ ኮይኑ ልክርከብ ለ እዩ ገይሩልናና። ብጣዕሚ ደስ ልብል ጅማሮ እዩ። ደስ ልብል ክያዶ ክኸድ እዩ ኢለ እየ ልግምት። እሞ እሺ፣ ጽቡቕ። እስኪ ኣብ ቀጻሊ ወይ ከዓ ቀጻሊ ዓመት፣ ከመይ ክኾን ኢልኩም ተስፋ ዝገብሩ? ወይ እንታይ እዚ ጎዲልዎ እሞ ንዓመታ ከምዚ ክማላእ ኣለዎ ትብልዎ ሓሳብ ተልዩ እስኪ ሓጎሰይ ብኣኻ ጅምር። እሺ፣ ኣይ፣ ኣብ ለዓመታ ክኾን ለለዎ ልግባእ ኣብዚ ኪነ ያሬድ። ሕዚ ሃም ዝበልኩኻ ኣብ ናተይ ደርፊ ናይ ተምቤን ደርፊ እየ ደወዳድር ኣለኹ። እና፣ ትወዳደር ተለኻ ብባህሊ መሰረት ገይሩ ተልወዳደር። ሕዚ ብትግራይ ደረጃ ዝስማዕ ደርፍን ብሓደ ከባቢ ዝስማዕ ደርፍን ብሓደ ጌርካ ከተወዳድሮ ይትኽእል እዩ። ንኣብነት ኣነ ሕዚ፣ ምስቶም ዓበይቲ ከየንቲ ኣብ ትግርኛ ጓይላ፣ ኣብ ትግርኛ ትኹረት ዝገብሩ ሰባት ወይ ከዓ ኣነ ብተምቤንኛ ይወዳደሮም ኣለኹ ምስኣቶም ማለት እዩ። ሕዚ እቲ ህዝብና ኣብ ምንታይ እዩ ትኹረት ዝገብር? ኣብዚ ሓደ ቋንቋ ዝወስደና ጓይላ ዝበሃል ትግርኛ ኣብኡ እዩ ዝወስድ። ስለዚ ሓደ ከባቢ ለለዎን ምስ ትግራይ ሙሉእን ሓደ ጌርካ ከተወዳድሮ ዝብል፣ እሳ ተለቐሪ ዓመታስ ተለቐሪዎ ዝብል ግምት ኣለኒ ናተይ። ጽቡቕ፣ እስኪ ሓረገይ ከ? ተመሳሳሊ ሓሳብ እዩ እኒኤና። ጽቡቕ። ኣብ ስምዒት ስለለለ እዩ። ሕዚ ኣነሲ ተስፋ ቆሪጸ እየ ዳርጋ መጺአ። ኣብቲ ውድድር ተስፋ ቆሪጽካ ኢኻ ትመጽእ። ሕዚ፣ 2016 ዝተደረፈ ደርፍታት እዩ ይወዳደር ኣሎ። ካብኡ ተወረስ ዝብል ደርፊ ኣብ ውድድር ቀሪቡ ተምቤንኛ ደርፊ እዩ። ሕዚ ብሓደ ከባቢ ዝስማዕ ደርፊ ማለት እዩ። ሕዚ ኣብቲ ትርጉሙ፣ ኣብቲ ቄኒኡ፣ ኣብቲ ግዝዑ ተርጉምካ ተደይኮነ፣ ሕዚ ምስ ትግርኛ ለሎ። ሕዚ ንኣብነት፣ ብዋሪ እኳ ተኸይድና፣ ሓደ ዓይነት ደርፊ ኢኻ ተወዳድር ተይኮነስ፣ ኣነ ብተምቤንኛ መጽእ። ትግራይ ሙሉእ ተምቤንኛ ትግራይ የኾነት የኾነ የበሃል ኣይናተይ። ግን ሓንቲ፣ ብባህልን ባህልን፣ ብዘመናውን ዘመናውን ጌርካ ተወዳድር ኢሉ ግምት ኣለኒ ብናተይ ማለት እዩ። ጽቡቕ። እሺ፣ እስኪ ኣብዚ ናይ ሎሚ ዓመት ወይ ከዓ መበል ካልኣይ ግዜ ኣብ ናይ ኪነ ያሬድ ኢና ተራኺብና ዘለና እሞ፣ ብፍሉይ ድማ ከም ቬኑሰይ ሚድያ፣ ስፍሕ ዝበለ መብራህርሂ ፍቓድኛ ክትኮኑ ስለዝሃብኩምኒ ካብ ልቢ እየ ዘመስግን። ኣብ መጨረሻ ግን እስኪ ትስዕስዕለይ ዶ ወይስ ብምንታይ ንፈላለ? ቬኑስ ሚድያ ለኣና ባህሊ ዓዲ ኣኽቢርኩም ኢኹም እሞ እስቲ እቶም ባህላውያንስ እስኪ ናብ ህዝቢ ክነቕርቦም ኢልካ ጋሻኻ ስለ ዝገበርካና ቴንኪዩ የቐንየልና ቬኑሰይ። ንሕና ግን ስዕስዒት ንስዕስዕ። ሰዓት ዓመት ወስድ ይኽእል። ችግር የብሉ ማለት ኣብ ኩሉ ስለ ንሕና ብብዙሕ ነገራት ኢና ንነጥፍ ጥራሕ ብድምፂ ጥራሕ ለይኮነ ኣብ ስዕስዒት እውን ንሰርሕ ኢና፣ ኣብ ተዋስኦ ድራማ ለ ንሰርሕ ኢና። ሓፂሩ ከየንቲ ኢና እዩ። ከየንቲ ኢና። ስለዚ ንስዕስዕ። ፍሉይ ከ ኣብዚ ሕዚ ሰዓት ኣብ ቲክቶክን ዩቲዩብን ብጣዕሚ ብፅቡቕ መንገዲ ኢኹም ትኸዱ ዘለኹም። እወ፣ ያው ጀሚርና ኣለና። ካብ ዝበለፀ ክንሰርሕ ኢና ገና። እዚ ጥራሕ ለይኮነ ኣርማና ኣይዶል ልብል ብባህላዊ ስዕስዒት ናይ ትግርኛ ጥራሕ፣ ትግርኛ ማለት ኣብ ትግራይ ለሎ ናይ ባህሊ ስዕስዒት፣ ኣብ ትግራይ ልግነያ ኩለን ራያ፣ ኩናማ፣ ኢሮብ፣ ትግርኛ፣ ተንቤን ኩሉ ለጠቓለለ ባህላዊ ስዕስዒት ኣይዶል ጀሚርና እኒአና። ምክንያቱ ናይ ትግራይ ባህሊ ከመይ ካብቲ ወዲቕዎ እኒኦስ ከመይ ነልዕሎ እኒአና ብልብል ሓሳብ ተላዒልና ማለት እዩ። ስለዚ ባህሊ ብጣዕሚ ኢና ንፈቱ፣ ንስዕስዐልካ ንኽእል ኢና። እያም በሉ። ጽቡቕ፣ እንታይ ወይ ክስዕስዕ ዶ ወይ ብቐልዲ ነሕልፋ? ከመይ? እሺ፣ ብቐልዲ ነሕልፋ። እንታይ ቀልድና፣ ቀልድና። ቬኑስ ግን ሳብስክራይብ ገርሉ ኢኹም። ሓውና። ስለዚ ኦልሬዲ ኣብ ቀረባ እዋን ጀመረ። በዓል ንስኻትኩም ክቡራት ከየንቲ ኸኣ መጺኹም ዝተረኸብኩምሉ ኩነታት እዩ እቲ ምረቓ ወይ ከዓ መኽፈቲ መድረኽ ሓሊፉ እሞ፣ ከምዚ ምርኻብና ኸኣ ደጊመ ብጣዕሚ ደስ ኢሉኒ። ኧረ፣ እወ፣ ቬኑስ ሚድያ ከም ዝፍለጥ ዓባይ ሚድያ እዩ እኒና። ስለዚ ኩላህና ኣብቲ ዩቱብ እናኣተና ሳብስክራይብ እናገበርና፣ ላይክ እናገበርና፣ ሼር እናገበርና ኣብ ጎኑ ንኹን። ብድጋፍ ትደልዩኹም፣ ብሓደ ሓደ ድጋፋት ስራሕ ትደልዩኹም፣ ቬኑስ ሚድያ ብኩሉ ፕሮዳክሽን ስለ ዝሰርሕ፣ ጭረ ብሉታ ኢኹም። ስልክም ክፀሓፈኩም ይኽእል እዩ ብታሕቲ። ጨር እናበልኩም ቬኑስ ሚድያ ላይክ፣ ሳብስክራይብ፣ ሼር ገርሉ ኢኹም። ጅማሮ ናይ ቬኑስ ሚድያ ብጣዕሚ ሰፊሕ እዩ። ንሕና እውን ብቐረባ ንፈልጦ ኢና። ስለዚ ቬኑስ ሚድያ ዝበለፀ ብዙሕ ፅቡቕ ስራሕቲ ሒዝልና ክመፅእ ስለ ዝኽእል፣ ትከታተሉ ዘለኹም ኩለኹም ሳብስክራይብ ብምግባር፣ ብምድዋል፣ ብምትብባዕ ኣብ ጎኒ ቬኑስ ሚድያ ንኹን ክብል ይደሊ። የቐንየልና። ጽቡቕ እምበኣር ንሕና እውን ኣብቲ ዝሰዓሰዓኹምዎ ስዕስዒት ወይ ድማ ድሕሪ ምስዕሳዓኹም እዚ ቪድዮ እዚ ወይ ከዓ እቲ ስዕስዒት ክነቕርቦ ኢና ማለት እዩ። ዝነበረና ፃንሒት ካብ ልቢ ዘመስግን። የቐንየለይ። ክብረት ይሃበለይ። ይበል መንእሰይ። እወ፣ ሃቦ ተወረስ። እምበኣርከስ ተኸታተልቲ ቬኑስ ሚድያ፣ ያው ከምቲ እናተኸታተልኩሞ ዝጸናሕኩም መስል ነይሩ እቲ ድባቡ፣ ከምኡ እውን ድማ ካብቶም ሕጹያት ተወዳደርቲ፣ ከምኡ እውን ድማ ተዓዘብቲ እንዳዘርና ናባኹም እንዳቐረብና ጸኒሕና እሞ፣ መደብና ከም ትፈተኹሞ ተስፋ ንገብር። ኣብ ቀጻላይ ሰሙን ብኻሊእ ትሕዝቶ ክሳብ ንራኸብ፣ ሰሰናዩ ንዓኹም ተመንየ። ሰላም።